سلام تخطاتلت نايس channel كما يتخونون سبوكت كونو ناي وترو تمنيتنايو لمون كم وترو العلا قداسنا زلوم نيروبا نعلم بيزي جيروم زلو زيناتاتن تنتنان كنركن فتنينا أبزنا لو مارستي أتي كونتاتا بيوكرين زلو نابي قزي معبلالو نتو كونتاتنا يوكرين مغيار كلهم حيلتات دعينا تبق صوتاتي وصدلو ناي سلام دينا كوينات كنركن فتنينا مخنياتو زو كوينات زي أيكبر دام برناب كالون كم عبل كم زغل بزح نجارات كاو تكونتات نبكالك خي كم زغل زتن بزح نجار له يقداس بتقم تعلو زما تسفانا يسلامون الله بزوان زي ولا كوا تسفات راين تقونه كساب جز جبت نجار تزي بلو تسفانا يسلامون الله again إذا كونتات جن بقرب عم كتتال زليو حدا قدام مخانو زبط حسابات السماع معول حكي okay now let's start what's going on up the أبزو كونتات بزني جمر. The Russia-Ukraine war is entering a new phase of uncertainty. A dramatic escalation is unfolding on both sides of the border. This even as US President-elect Donald Trump is setting up talks with his Russian counterpart, Vladimir Putin. Ukraine, on the other hand, says it expects high-level contacts with the new US administration soon after Trump takes office. Our next report telling you how the intensive fighting is being... التكونتات أبي قصي خيدالو كابج غنابي تقص الخل مجم تكون ناي دونالد ترامب نفس التان قربك خيد كله بمن تدما كلهم حيلتات كالكوليشنز ناتهم ناس وبيخدلو أبي قصي خيد كم زغل of course scenario planning زبالة لبزي استفل عليه سيناريوس كوستيوم قال دونالد ترامب قعد ويخل خون قبل خلو قال سيناريو دما دونالد ترامب وريف من البا دونالد ترامب أنصار نحن ندلو زلنا مركز توسيد خانتاي كنقبر نقول زبل عجل لن كان يكون جمرو زكاب قدم بفلاي بوغن راشا دونالد ترامب مسيو تأمر كقبر لهم ويون شجرهم كفتح لهم زبل كالكوليشن أبرسهم كلني everything استراتيجياتهم ندونالد ترامب دنجيس زي كونه كيف توي أبتناتهم مسمر كأتو كم زخليهم كقبروا كفتنو ناي بوتين استراتيجي كميم أبايتات قبل التنت نهر لك خوينو ني دونالد ترامب قدمي زنبره بريزيدنت دما بمولو ابتي ايدو زلو عصوارن عقمن تكنولوجي تتقيمو لوط كمص سلازي كاله دونالد ترامب متيو كابت قدمي زنبره مراحي نلعل كتقملو زغل حيل يبلن مخنياتو اتزبس حمخازينو زنبره عصوار تتقيمم ليم يوكرين دما سراويت ودي الله سلازي ابزوانزي دونالد ترامب ولا ون قال نجار كجبر تفتنه اتمرجعنا تصبي سلازي فلاديمير بوتين نز كالكوليشن تسبق يريد فلطو الزنا خونا جن كم بتعبيت تقبري بالكان والحنت مساقا زربايا اللي من يبلي لنا we are very open for discussions دونالد ترامب دما نز قدايز نكودو تبق سوق وسزخل تم كورونا نيغوسيشن زلو بيزنس مان سلازغونه نز قدايز وديو ناب كال بيزنسو كخيزخل سبيو بمبال ابتي ايغوناي دونالد ترامب تعمي يصبغ زغونه psychological warfare يفني له بوتين ابتن سلست أربعة جزء بزعبها زار استزارب لنا كلن نزو خناتات زي كعصة تطوكل تغينو ويون زتك كبر تغينو دونالد ترامب راي كجبر الزخل كينا كي تمرت أقول لكم مخبل جمير نيرو كجبر الزخل سمتلو دونالد ترامب يكجبر الزخل بمبال مستمر زون أبستفل عليه مدرخ ريد مخانو مس دونالد ترامب كزرار بسو زي بتحدك هون كله اتزال نسكز بهالدماء calculation سناتون تايو دونالد ترامب unpredictable سلا زخونه سب كفلت سلا زي كل تايكم زجبر بنصارو جو بايدن predictable way كان تكجبر كم زغل calculate كجبر وصل زغل راشا تبغي نيرجي دونالد ترامب كن كم قال عند حرقينو زي تردادي مس بوتين كتشف حاجه سون كبنا يخل خون زبل حوسي مزاربه رئيسي زارب زلمبر دونالد ترامب مجيني زلنسك بفلو افكيرو فلو حاجه سكو جبرلو يلك قمت هاي تغنيها again دونالد ترامب اي جبرون يلك تزاربون اي تغنيها ስለዚህ unpredictability ተከላሎ ለዚቲ ናይ ዩክሬን ዘለንስኪ exactly ምናልባት ኮንደሆን ዶናልድ ትራምፕ ሓሳቡ ይغير ኸውን ኣብ ዝብል ያሚኑ ዘሎ carried out across multiple war fronts. Take a look. The war is intensifying. Russia and Ukraine are launching no-holds-barred attacks across multiple war fronts. Moscow accuses Ukraine of using US-supplied HIMARS missiles to strike a key square in Donetsk city. It claims Kyiv deliberately targeted civilian infrastructure that killed at least 3 people and left several injured. It all happened in a split second. We let the people out to a safe location to cut a long story short. I've ushered some customers through the entrance for personnel and others... So بحفشة تكونتات اب يوكرين زلو ولا نتم اب كلا كتمات زلو I don't know
ኣማራፁ ዘይብሉ ሰብ ጥራይ ኣብቲ ከተማ ክነብር ዝኽእል እምበር እቲ ኩነታት ብቐረባ ክትነብረሉን ሂወት ክትመርሓሉን ትኽእል ኩነታት ከም ዘይኮነ እዩ ዝንገር እስኪ ኣብዚኣ እዚኣ ስምዕዋ Biden, NATO, and the West in general is responsible for destroying Ukraine. Now, I know right off the top that that's going to get a lot of eyebrows raised or maybe even scoffing to say, well, obviously it's not those guys. They're trying to help. It's Russia who's destroying Ukraine. And certainly there is some truth to that because the actual instrument that's being used to destroy the Ukraine certainly is the Russian armed forces. And by the way, let me just kind of point out right at the beginning of this, this is not to justify anything that the Russians have done. They have blood on their hands. They chose a path earlier in this operation to choose the instrument of war to try to rectify the situation that they saw in their security on their border. There were other paths that were open. We can do a whole show on that separately. But what I want to talk on here, because it's something that nobody in the West recognizes, the instrument that's being used to destroy the Ukraine is responsible for destroying Ukraine. So, እዛ ዘረባ እዚኣ ኣብዚ እዋን እዚ ብተደጋጋሚ ትድገም ዘላ ሓሳብ ስለ ዝኾነት እያ ባይደን ኔቶ ከምኡ ድማ ምዕራብ ንዩክሬን ዝደምሰስዋ እዮም ነዛ ዘረባ እዚኣ ቅድሚ 2 ዓመት ኣቢሉ መን ኢልዋ ነይሩ ናይ ኤርትራ ፕሬዚደንት ዩክሬን ገንሸል ዝኸውን ዘሎ ሃገር እዩ ኢሉ ነይሩ እቲ ገይም ዋሽንግተን ዝገበሮ ንራሽያ ንምድኻም ንምውዳቕ ዩክሬን ግን ገንሸል እዩ በጃ ክኸውን እዩ ነቲ ኣጀንዳ ናይ ኣሜሪካ ብምባል ተዛሪቡ ነይሩ ኣገይም ሕሪ ዓመትን መንፍቕን ዲ ዋላ 2 ዓመት ባይደን ኔቶ ከምኡ ድማ ምዕራባዊ ዓለም ንዩክሬን ዘጥፍኣ እሶም እዮም ሕጂ እዚ ክበሃል ከሎ ከመይ ገይሮም እዚኦም የጥፍዋ ራሽያ ዘይኮነትን እወ ንራሽያ ከም መሳርሒ ተጠቒሞም ብግምጣሉ እቲ ነገራት ንራሽያ ንምድኻም ንራሽያ ንምስዓር ተተኻኢሉ ድማ ንዩክሬን ሰራዊታን መሬታን ህዝባን ተጠቒሞም ምዕራባውያን ሃገራት ኣሜሪካ ቀንዲ ኔቶ ድማ ካልኣይ መሳርሒ ማለት እዩ So, ንኔቶ ተጠቒሞም ንራሽያ ከውድቑ ስለ ዝፈተኑ ኣብ ሓደ ገዛ ተሓቢኡ ሰብ እምኒ ይድርብየልካ እንተሎ እንታይ ካ ትገብሮ ትረኽቦ ዲኻ ትረኽቦ ናብቲ ገዚኻ እምኒ ክድርቢ ስኻ እውን ግብረ መልሲ ስለዚ ራሽያ በዚ መንገዲ እዚ ስለ ዝመፅዋ ንሰኪሪቲ ናትና ድማ ኣገዳስነት ኣለዎ ስለ ዝበሉ ግብረ መልሲ ክትብ ናይ ግድን እዩ ነይሩ እዚ ድማ ወላ ዶናልድ ትራምፕ ኣብ ዝቐረባ ዝኣመነሉ እዩ ስለዚ ክንምንታይ እቲ ምዕራባዊ ዓለም ንዩክሬን ንምድሓን ንራሽያ ንምድሓን ንህዝቢ ዩክሬን ዲሞክራሲ ንምድሓን ብላብላ ገለመለ እንተበሉ ኣብ መወዳእታ እዚ ኩናት እዚ ከይተጀመረ ከይተበገሶ ከሎ ጠጠው ክብል ዝኽእል ዝነበረ እዩ ምክንያቱ ፑቲን ምዝዮም ክበኣስ ክዋጋእ ድሌት ኣይነበሮን ኣብ ዓቕሙን ዝተኣማመን ሰብ ኣይነበረን ዘይተረፍ ምዃኑ ስለ ዝፈለጠ ጥራይ ኣብዚ ኩናት ዝኣትዩ ዘሎ ዳትስ ዋይ እውን ዋጋ ዝኸፍል ዘሎ ብዙሕ ዋጋ ይከፊላ ዘላ ራሽያ ብዙሕ ዋጋ እያ ትኸፍለሉ ዘላ ነዚ ኩናት እዚ እንድሕሪ ዩክሬን ገዲፍሎም ንዩክሬን ወሲዶም ኦኬ ቴንክ ዩ ኢሎም ጠጠው ዝብሉ ከም ዘይኮን ይፈልጦም እቲ ዕላማ ናብ ዩክሬን ዘምፅኦ ዘሎ ንራሽያ ከውድቑ ስለ ዝደልዩ ስለምንታይ ራሽያ ኣብ ዓለም ካብ ኩለን ሃገራት ናይ ዓለም ዝበዝሐ ተፈጥራዊ ሃብቲ ዘለዋ እያ እቲ ሃብቲ ድማ ተደላይ እዩ ክንደይ ኣቢሉ ይግመት ከባቢ 75 ትሪልዮን ዶላር ዝትመን ሃብቲ ኣለዋ ውሽጣ ኣሜሪካ ፍርቂ ናቱ ጥራይ ዘለዋ እታ ካልአይቲ ዝኾነት ኣሜሪካ ከባቢ 4 ትሪልዮን ዝትመን እዩ ዘለዋ ስለዚ ዕፅፊ ናታ ሃብቲ ዘለዋ ራሽያ ህዝባ ድማ ውሑድ እዩ ምስ ናይ ኣሜሪካ ዝወዳደር ኣይኮነን ኣሜሪካ ድማ ብሙሉእ ምዕራባዊ ዓለም ተኺዳ ኤውሮጳ ድማ ብምሉኦም እቲ ኣብ ራሽያ ዘሎ ሃብቲ ቀንድን ልዕሊ ኩሉን የገድሶም እዩ ስለዚ ዝኸፈልና ከፊልና ንራሽያ እውን ኣይብሉን እዮም ንፑቲን ተስዒርናዮ ድሕሪኡ እታ ራሽያ ንምግምማዓ ቀሊል እዩ ዝብል ገምጋሚ ዘለዎም ልክዕ ከምዛ ኣብ ኤርትራ ንፕሬዚደንት ኢሳያስ ስታሊናዮ ነቲ ሃገር ንምግምማዕ ፀገም የብልናን ዝብልዋ ከምኡ ድማ ኣብ ራሽያ ከምኡ ካልኩሌሽን እዩ ዘለዎም ተመሳሳልነት ኣለዎ ይክልትዩ ስለዚ ንቐፅል Had you never gone into the cave, there would never have been a problem. Now, the analogy is not perfect, and I'll show you why in a minute, but it is 90% there. Had we not acted the way we have, Russia would almost certainly not have taken the action that it did. And I'm not talking about 1 or 2 moves here. I'm talking across the board, consistent and horrifically poor decisions that we have taken when we should have known better, and we didn't. And we're going to show how it's the political, the military, and the media all together are part of this problem. And the bill payers, again, it bears repeating, are the Ukrainian people. The ones that we claim to have helped the most are going to be the ones that have paid the biggest price for this. Yes, exactly. እቲ ታክቲክ ድማ ብኸመይ ዝግበር መጀመርያ ንህዝቢ ከተምን ክትክል ኣለካ ህዝቢ ንከተምን እንታይ የድልየካ ሚድያ ክትቆፃፀሮ ክትክል ኣለካ ካልኣይ ወታደራዊ ዓቕሚ የድልየካ እቲ ወታደራዊ እዚ ወይ እውን ወታደራዊ ሓይሊ ናይ ኣሜሪካ ሙሉእ ብሙሉእ ኣብዚ ሲስተም ዝከኣት ኣሎ ሳልሳይ ድማ ኣፅዋር ክህልወካ ኣለዎ ስለዚ ኩሎም ነገር ቼክ እዮም
እቶም ብግምት ኣሉ ዝጅት ዝብሎ ዘሎ ኣሜሪካ ስለ ዝኾነ ጥራይ እምበር ካልእ ክፋል ኩናት ንኣሜሪካ መክሰብ እዩ ሲምፕሊ እንታይ ገዲሽዎ እዩ ከምዚ ዶ ሂወት ዶ ገለ ይብሎ ኩናት መክሰብ እዩ ቁጠባ ናይ ኣሜሪካ ናይ ኤውሮፓ ንታሕቲ ገፁና ከደኸሉ ናይ ኣሜሪካ ንላዕሊ ዝወስዶ ዘሎ እኮ ኣብ ኩናት ይኸስቡ ስለ ዘለዎ እዩ ነቲ ኩናት ንክገብሩ ነዳዲ ብብዝሒ ይጥቀሙ ኣለዉ ኢንዱስትሪ ናቶም ይሰፍሕ ኣሎ እቲ ቁጠባ ይንህር ኣሎ ስለዚ again እቲ ኩናት ንኣሜሪካ መሳርሒ ናታ እዩ 40 ሚእታዊት ክሳብ 45 ሚእታዊት ንግዲ ናይ ኣፅዋር ኣብ ዓለምና ኣሜሪካ ትቆፃፀሩ እዚ ተንካሎት ድሕርያ ዘሎ 11-12% ጥራይን ዝቆፃፀራ ስለዚ ኣሜሪካ ውግእ ብኩሉ ይደኽስባ ብፍላይ ኩናት ናይ ዩክሬን ድማ ብኩሉ መንገዲ ዘኽስባ ዘሎ ኖርማል ኩናት ሓደ ዓይነት መክሰብ ጥራይ ክልዋ ዝኽእል ኣሜሪካ ትብል ናይ ኩናት ናይ ዩክሬን ግን ንራሽያ ኣብ ኤውሮፓ ከምዘይ ትሸይጥ ጋዝ ናታ ነዳድ ናታን ገይሮም ኣለዉ ስለዚ ካብ ኣሜሪካ ንራሽያ ጠጠው ኣቢሎም ዓፅዮም ኣጊዶም ባዕሎም ይሸጥዎ ኣለዉ ልክዕ ከምዚ ኣብ ሓደ ክልተ ሰብ ጀራዲን ኣብቲ ኩዳር ከይዶም ኣብ ከተማ ከይዶም ዝሸጡ ዝነበሩ እቲ ሓደ ግን በይኑ ነቲ ዕዳጋ ክኸስቦ ስለ ዝደለየ ነቲ ካልኣይ ኣሲሩ ክሕዞ ከሎ ስለዚ ኤግዛክትሊ ከማ ገይሮም ንራሽያ ኣውፅኦም ንራሽያ ቀንዲ ዕዳጋ ናይ ራሽያ ንዝነበረ ኤውሮፓ መንጢሎም ባዕሎም ብክቡር እየ ዝብለኩም 40% ወሲኾም ነቲ ዋጋ ንጀርመን ወይ ንካልኦት ሃገራት ይሸጡለን ኣለዉ ስለዚ ካብዚ ንላዕሊ ገይም የለን ግን ኣነ ከምዚ ክዛረብ ከለኹ ከምዚ ንመላገፂ ዓይነት እዩ ዝመስል ግን ዳትስ ሪያሊቲ ዳርጋ እቲ ክውንነት ናብ ላግፂ ገፁ ከይዱ ስለ ዘሎ እዩ Donald Trump and Vladimir Putin are planning to meet, which can only mean one thing. They want to end the war in Ukraine, or at least try to end it. Trump has promised to stop the fighting on day one in office, but for that, he needs Putin. Reports say both men had a phone conversation in mid-November. This was after Trump won the election, but neither side confirmed it. In fact, the ጅንታይ ዝበሃል ዘሎ ኣብ መንጎ ዶናልድ ትራምፕን ቭላድሚር ፑቲንን ነዚ ኩናት ዝጠጠው ንምባል ብዙሕ ተበግሶታት ይውሰድ ከም ዘሎ ኣብ ዘቀረባ ዝገበሮ ፕሬስ ኮንፈረንስ ዶናልድ ትራምፕ እውን ኣነፂሩ ከም ዝነበረ ምስ ፑቲን ርክብ ክግበር ከም ዝኾነን ፑቲን እውን ድልውነት ከም ዘለዎ ከም ዝፈልጥን ኣብ መንጎኦም ርክባት ከም ዝካየድ ብድሕሪ መጋረጃ ይንገር እዩ ግን ክልቲኦም ወገናት ይራኸብ ኢሎም ክገልፅዎ ይደልዩን እዮም ስለምንታይ ናብ ሚድያ እንተበፂሑ ካልእ ነገር ክመፅእ ከም ዝኽእል ስለ ዝፈልጡ ዝኾነ ይኹን ኮንፈርሜሽን ኣይተዋህበን ኣሎ ብኣንላይክ ወይ እውን ባህሪ ናይ ዶናልድ ትራምፕ ዘይኮነ መንገዲ ዶናልድ ትራምፕ ብጣዕሚ ምስጢራዊ ኮይኑ ዘሎ ኣብዚ ጉዳይ እዚ ምስጢር ኣይዕቅብን እዩ ሰብ ዝስቕኢሉ ተኳኺሱ ዝገድፍ ዝበሃል ዝነበረ ኣብ ጉዳይ ናይ ዩክሬን ክኸውን ከሎ ግን ቨሪ ሲክሬቲቭ ብዙሕ ክዛረብ ኣይደልን ዘሎ ጀነራል ትውግእ ጠጠው ክብል ከም ዝደሊ እምበር እንታይ ስትራቴጂ ከም ዝጥቀም ርክባት ይግበር ኣሎ ድዩ ካልእ ዝኾነ ይኹን ብሕማ ይብልኒ እዩ ዘሎ ንሱ ይኹን ዋላ እቶም ልኡኻቱ ስለዚ ኣጋይ ኣብዚ ጉዳይ እዚ ዋላ እውን ሚእቲ መፍትሒ እንተዘይተፀበኻ ገለ ነገር ለውጢ ክህሉ ከም ዝኽእል ዶናልድ ትራምፕ ኣብታ ስልጣን ምስ ደየበ ሜይቢ ወልሲ ጥራይ ከምዚ ክንርኢ ኢና ኢኻ ትብል እምበር ክኸውን ኢልካ ትዛረበሉ የለና ፖለቲካ ናይ ኣሜሪካ Kremlin outright rejected those reports. This time, though, they are being open about it. Trump says Putin is keen to meet him. He says his team is making the arrangements. Listen to this. President Putin wants to meet. He's said that even publicly. And we have to get that war over with. That's a bloody mess. Soldiers are being killed by the millions. I looked at some very graphic pictures yesterday. The soldiers that are being killed, it's a flat field. The only thing that stops a bullet is a body. ጅንታይ ዝብል ዘሎ ዶናልድ ትራምፕ ስለምንታይ ነዚ ኩናት ዝጠጠው ተብሎ ኣለካ ንዝብል ዘረባ ብዝተፈላለየ መንገዲ ኣብቲ ምዕራባዊ ዓለም ይመፅእ ስለ ዘሎ ከምዚ ሕማቅ ቋንቋ እናተጠቀመ እዩ ዝመልስ ኣሎ እዚ ኩናት እዚ ጥፍኣት ናይ መንእሰያት እዩ ዳርጋ እቲ ኣነ ዝሪኦ ዘለኹ ቪድዮታት ዝመፀኒ ዘሎ ዳርጋ ካርኔጅ ዝብለሱ ህልቂት እዩ ዝፍፀም ዘሎ ብክልቲ ወገን ኢሉ እዚ ኩናት እዚ ኣብ ሰጣሕ ወላውል ዝግበር ዘሎ እዩ ንጥይት ጠጠው ዘብላ ወታሃደር ጥራይ ኢሉ እዚ ዝተኮሰ ኣብ ሕድሕዶም እናኸደ መዓት ህልቂት እዩ ዝፍፀም ዘሎ ስለዚ እዚ ህልቂት እዚ ጠጠው ክብል ኣሎ እንተኾነ ሰብ ሕጂ ደፊሩ ንህልቂት ስለምንታይ ጠጠው ተብል ኣለካ ክብሎ ዝኽእል የለን እቲ ኣዘራርባ ናቱ ናይ ብሓቂ ነቲ ኣርጊመንት ኣንፃሩ ክመፅእ ዝኽእል ዝሃርም እዩ ፅቡቅ ገይሩ ብሩታል ከምዚ ብሕማቅ ቋንቋ ገይሩ እቲ ኩናት ክሳዕ ክንደይ ሕማቅ ልክዕ ከምቲ ክውንነት ገይሩ እዩ ዝገልፆ ዘሎ ነቲ ኩናት እቶም ካልኦት ነቲ ኩናት ከምዚ ፌስቲቫል ገይሮም እዮም ዝገልፅዎ like seriously እዚ ኩሉ ምዕራባዊ ሚድያ CNN BBC ክዛረቡ ከለዉ ኣብቲ ኩናት ናይ ብሓቂ ክንዱ ዕንወት ይወርድ ኣሎ ኢልካ ክትግምት ኣይትኽእልን ኢኻ ስለዚ ኣገይን እቲ ዩክሬን ትስዕራላ ወይ ከም ዝገብር ኣላ ክብሎ ከለዉ ዩክሬን እንታይ ይወርዶም ኣሎ ግን ክገልፁ ይደልን እዮም ብሓፈሻ እቲ ኩነታት ግን ኣዝዩ ሕማቅ ስለ ዝኾነ ጠጠው ክብል ኣሎ ጠጠው ንምባሉ ድማ ክንፅዕር ኣለና እዩ ዝብል ዘሎ ዶናልድ ትራምፕ And what is Moscow saying? Well, they too are keen on talks with Donald Trump, but only after his inauguration.
President Putin has repeatedly declared that he is open to contacts with international leaders, including the President of the United States of America. እጅን ታይም ዝብል ዘሎ ወሃብ ቃል ናይ ራሽያ ዲሚትሪ ፔስኮቭ እውን ነታ ወገን ዶናልድ ትራምፕ ክወሃብ ፅሕነት ተቐቢሉ ፕሬዚደንት ፑቲን ኣብ ተደጋጋሚ ኩነታት ከም ዝገለፆ ብመንገዲ ኢንተርናሽናል ሊደርስ ገይሩ ምስ ፕሬዚደንት ትራምፕ ክራኸብ ከም ዝኽእልን ምዝኾነ ካልኦት ኢንተርናሽናል ሊደርስ እውን ንክራኸብ ፀገም ከም ዘይብሉ ዶናልድ ትራምፕ ድማ ሓደ ካብኦም ብምዃኑ ምስ እውን ንክራኸቡ ፀገም ከም ዘይብሎም እዩ ዝነግር ዘሎ including Donald Trump. We see that Mr. Trump is also declaring his readiness to solve problems through dialogue. We welcome that. In all likelihood, there will already be some movements after Mr. Trump enters the Oval Office. ስለዚ እንድሕሪ ከምቲ ዶናልድ ትራምፕ እውን ድልውነትን ድሌትን ዝገልፅ ዘሎ ብኣና እውን ድልውነት ስለ ዘሎ ድሕሪ ዶናልድ ትራምፕ ኣብቲ ኦቫል ኦፊስ ወይ እውን ኣብቲ ስልጣን ምስ ደየበ ኣብቲ ኮረሻ ምስ ኮነ ድሕሪኡ ክፍፀም ዝኽእል ርክባት እናበለ እዩ ዝገልፅ ዘሎ እቲ ዝጥቀምሉ ዘሎ ቋንቋ እውን ሶፍት and welcoming አይነት ቋንቋ እዩ ስለዚ ነቲ ሓሳብ ናይ ርክባት ይቕበልዎ ከም ዘለውን ኣብኡ ክሳተፉ ከም ዝደልዩ ዝገልፅ እውን ንርኢ ኣለና ማለት ስለዚ ዊሊንግነስ ከም ዘሎ ብክልቲኡ ወይ ድሌት ከም ዘሎ ንርኢ ኣለና Putin and Trump have a good equation, as good as a US president and a Russian president can have. In 2018, they held a bilateral summit in Finland. So ክልቲኦም ኣብ መንጎ ክልቲኦም ቅድሚ ሕጂ ኣብ ፊንላንድ ተራኺቦም ነይሮም እዮም ፊንላንድ ኣብቲ ዋንታ ኣካል ናይ ኔቶ ይነበረን ስለዚ ፑቲን ምስ ቭላድሚር ፑቲንን ምስ ዶናልድ ትራምፕን በዓልቲ ቤቱ መላንያ ትራምፕ ተራኺቡ ከም ዝነበረ እቲ ርክብ ድማ ኣገዳስነት ነይሩዎ እዩ ስለምንታይ ኣብቲ ግዜ እቲ 2016 ዝነበረ ምርጫ ንዶናልድ ትራምፕ ፑቲን ሓጊዝዎ ራሽያ ሓጊዛቶ እናበሉ ጠቑ ኣቢሎም ስለ ዝነበሩ እቲ ርክብ እቲ ልዑል ኣገዳስነት ነይሩዎ ነቲ ኩሉ ዝነበረ ኩነታት ድማ ኣብ ውሽጣዊ ጉዳያት ናትና ዝኾነ ኢዳ ያተወን ፑቲን ተዘራሪበ ያነ ዝረኸብኮ የብለይን ብምባል መሊስዎም ነይሩ anyway it's very very interesting ርክብ ኣብ መንጎ ክልቲኦም ዘሎ እቲ ምዕራባዊ ሚድያ ወይ እውን እቲ ብድሕሪ መጋረጃ ዘሎ ስለያ መርበባት ፑቲን ፍሉይ ርክብ ምስ ራሽያ ምስ ዶናልድ ትራምፕ ከም ዘለዎ ንዶናልድ ትራምፕ እውን ከም ዝቋፀሮ ገይሮም እዮም ክሸጥዎ ዝፍትኑ ግን we haven't seen anything ዝኾነ ይኹን ጭብጢ ይረኸቡ ዝሓቡ They also met on the sidelines of multilateral summits like the G20 and the Asia Pacific Forum. During the pandemic, Trump sent COVID tests to Putin, that too in secret. Reports say they kept in touch even after Trump left office. A recent book claims that they spoke 7 times after 2021. Again, neither side has confirmed. So ትርክብናቶም ወላ ኣብ ካልእ ሳይድ ላይንስ ናይ ካልእ ኮንፈረንሳት እውን ይራኸቡ ነይሮም እዮም ሓደ መፅሓፍ ናይ ቦብ ውድወርድ ኣብ ዝወፀ መፅሓፍ ናቱ ክሳብ ካብቲ ወላ ካብ ዶናልድ ትራምፕ ካብ ስልጣኑ ካብ ዝወርድ ሸውዓተ ግዜ ዝኸውን ተራኺቦም ከም ዘለዎ ዝገልፅ ሓበሬታ እውን ኣሎ so again confirmed ኣይኮነን ግን ኣብ መንጎኦም ርክብ ከም ዘሎ ዝገልፅ ሓበሬታ ግን ኣሎ We don't know when the next meeting could happen, but chances are it will happen on neutral turf. Trump and Putin met in Finland, which was neutral back then. And Biden met him in Switzerland, which is again neutral. As for the agenda, we don't have to speculate. It will be Ukraine all the way. Having said that, እዚኦም ሰባት እዚኣቶም ኣበይ ክራኸቡ እዮም ዝብል ሓደ ኣገዳስነት እዩ እቲ ቀደም ባይደን ነዚኣ ስልጣን ምስ ደየበ ኣብ ጀኔቫ ተራኺቦም ከም ዝነበሩ ፑቲንን ባይደንን ዝፍለጥ እዩ ቅድሚኡ ድማ ኣብ ፊንላንድ ተራኺቦም ነይሮም ኣብዚ እዋን እዚ ግን ፑቲን ኣብ ኤሮጳ መፅኡ ክረኽቦ ከም ዘይክእል ፍሉጥ እዩ እዚ ናተይ ግምት እንተኾነ ሃገራት ዓረብየን ክኾና ዝኽእላ ብፍላይ ስዑድ ዓረብን ኢማራትን ክልተ እሳተን እየን ክኾና ዝኽእላ ከእንግዳ ዝኽእላ ግምት ናተይ ማለት እዩ ካልኦት እውን ክህልዋ ይኽእላ ተርኪ when could do something ብሓፈሻ ግን ሃገራት ኤሮጳ ባያስድ ስለ ዝኾና ኣብቲ ኩናት ኢደንን እግረንን ስለ ዘተዋ ማእከላይ ቦታ ኮይና ንሽምግልና ክፃወታ ኣይከኣላን እየን ሓደ ካብቲ ንስዊስ ናይ ብሓቂ ዘሕዝን ዝበሃል ድማ ስዊስ ኒውትራል ሃገር ኮይኑ ነዚ ኩናት ንዝኾነ ይኹን ኩናት ንሽምግልና ቀዳማይ ቦታ ዝነበረ ኣብዚ እዋን እዚ እንታይ ከም ዝሓረሞም ርእሶም ኣይፈልጥን እየ ናይ ብሓቂ ሕማቕ መራሕቲ ስለ ዘለዋ ድኹማት መራሕቲ ስለ ዘለዋ ኮልበትበት ክብሉ ናብዚ ኔቶ ናብዚ ናይ ኩናት ናይ ኤሮጳ ኣትዮም ምሶም ኮይኖም ነቲ ራሽያ ክእግዱን ኣብ ጎኒ ኤሮጳ ኮይኖም ከጣቅዑን ተራእዮም ናይ ብሓቂ ዘሕፍር ማለት እዩ ሕማቕ መራሕነት ከም ዘለዋ ስዊስ ናይ 100 ዓመታት ዝነበረ ቀዳማይን ካልኣይን ኩናት ዓለም ዘስገሮም ፖሊሲ ኒውትራል ዝኾነ ማእከላይ ቦታ መሓዝ ንቦታ ሰላምን ምቁራፅ ውግእን ዓብይ ግደ ክፃወት ዝግባእ ንዑ ገዲፋ ደድሕሪ ኤሮጳ እዚ ከዓ እቲ ኢሊት ዝበሃል ሕማም ናይ ኤሮጳ ከም ዘለዎም እዩ ዝንገር ኣብዚ እውን እቲ ህዝቢ ዕድል ስለ ዘይሃቦ እምበረይ
ጎቲቶም ናብቲ ኔቶ ክእትዎ እዮም ዝደልዩ ሳቶም ተመሊትናቶም ናይ ብሓቂ ዘሕፍር እዩ ወላ ኣብ ኮቪድ እውን ከምኡ ተመሳሳሊ ተዓሚትካ ናይ ምኻድ ሕማቕ መርሕነት ኣጋጢምዋ ኣሎ ዝሃገር ወላ እኳ ተቃውሞ ስለ ዘሎ ምሉእ ብምሉእ ኣብ ግዜ ኮቪድ እውን ኢዳ ክትብ ተዘይከኣለት ኢዳ ክትብ ማለተይሲ ልክዕ ከምቲ በዓል ጀርመን ዝገብርዎ ዝነበሩ ንኩሉ ምዕፃው ኣብዛ ዓዲ ገለገለ ስቴትስ ፌደራል ስቴት ስለ ዝኾነ ኣይንቕበሎን ኢና ጠቕላላ ኮቪድ ኣይንቕበል ወላ ማስክ ኣይንቕበል ወላ ሎክዳውን ኣይንቕበል ብምባል ገለ ካንቶናት ከፊቶሞ ገለገለ ካንቶናት ብፍላይ ከተማታት ከምዚ ኣነ ዝቕመጠሉ ከተማ ሕጂ ልክዕ ነቲ ምዕራባዊ ዓለምና ተኸተለ ሎክዳውንን ገለመለን ፅኑዕ ገይሩ ነይሩ ካባይ 2 ኪሎ ሜትር ርሕቑ ዘሎ ካልእ ካንቶን ግን ሎክዳውን ኣይንገብርና ብምባል ስርሑ ከፊቱ ነይሩ ስለዚ እተን ስቴትስ ስለ ዝቋፀሮን በርቲ መንግስቲ ናይ ስዊስ እውን ደድሕርቲ ናይ ኣብ ብራስልስ ዘሎ ሕማም ዘሎ መንግስቲ ክኸይድ ዝደሊ ከም ዘሎ ንርኢ ኣለና ናይ ብሓቂ ግን ኣብዚ እዋን እዚ ዓብ ተራ ናይ ሰላምን ርግኣትን ክፃወት ትኽእል ዝግባእ ሃገር ኣብቲ ኩናት ኣትያ ወላ ሓንቲ ለውጢ ንዘይገብር ኩናት እኮ እዩ ኣይዶኖ ክንደይ ቢልዮን ሓጊዛ ትኸውን ኣይፈልጥን እየ ግን ብሓፈሻ ኢድካን እግርኻን ምፅያ ወላ ብዓይኒ ቁጠባ ድማ ብዙሕ ክሳራ የጋጢሞም ራሽያ ሓደ ዓብ መደበር ናይ ቢዝነሶም እዩ ነይሩ ስዊዘርላንድ ስለዚ they just lost እቲ ቢዝነስ ጎረቤትና ኣውስትሪያ ትበሃል ሃገር ምስ ራሽያ ዘለዋ ዝምድናታት ኣይበተኸትን ኣብቲ ኩናት ድማ የጣቅዓትን ስለዚ መብዛሕትኡ እቲ ቢዝነሳት ካብዚ ናብ ኣውስትሪያ ከም ዝኸደ እዩ ዝንገር እቲ ዝተረፈ ድማ ዝበዝሐ ክፋሉ ንኢማራት ከም ዝኸደት ሃብቲ ቅድሚ ሕጂ ኣብ ናይ ሊብያ ከምኡ ወሸለኽለኽ ክብሉ ከምኡ ምስ ጀመሩ እቲ ሃብቲ ናብ በዓል ኣውስትሪያ ኣብዛ ጎረቤትና ኢኻ ዝኸይድ ኣውስትሪያ ዝበሃል ሃገር ነቲ ናይ ስዊስ ጌም ስለ ዝፈለጥዎ ኒውትራል ኮይኖም ኣብ ኩናት ኢዶም ኣይቱን እዮም ኣይዛረቡን እዮም መላሓሶም ይሕዙ እቲ ሃብቲ ድማ ናቦም ይመፅእ ኣብዚ ድማ የኣይ ዲሞክራሲን ገለመለን ተባሂሉ ነቲ ቀደም ዝሃብቶሞም መንገዲ ገገዲፎም ከጉርዑ ኢኻ ትሪኦም ሓደ መዓልቲ ግን ዋጋ እቲ ቁጠባ ዋጋ ይኸፍል ኣሎ እንዲ ኦልሬዲ ግን እቲ ዝኸፈ ዋጋ ድማ ይመፅእ ኣሎ ብዝኾነ ናይ ስዊዘርላንድ ኣብዚ ናይ ራሽያ ዝተኸተልዎ ብዙሕ ህዝቢ ኣብዚ ስዊዘርላንድ ሕጉስ ኣይኮነን በት ስቲል ገለ ክፋል ግን ነቲ ኩነታት ከም ዝድግፎ ድማ ምፍላጥ የድሊ ተመኻኸለ ኦፒኒየን እዩ ዘሎ ኦኬ ነቐፅል There are 3 things to watch out for. Number 1, will Zelensky get an invite for this meet? Ideally, he should. The talks will focus on a war in his country, so it's pointless without him at the table. That's the first point. Number 2, how will Europe react to this? Their big two have softened their position on Russia. In November, Chancellor Olaf Scholz spoke to Putin. It was their first conversation since the war began, and it came after Trump's win. In France, President Macron is asking Ukraine to be realistic, especially on issues of territory. We have to see how Europe responds to these talks because their support will be vital to peace. ሕጂ እንታይ እዩ ዳርጋ ቤት ቱፋር ከይዶም ኣሎ ማለት ጉዳይ ወላ ሓንቲ ንዘይተጀመረ መን ክዕደም ኣሎ መን ክዕደም የብሉ መን እንታይ ይገብር ኣሎ ዝብል ዘረባ ኢና ንሰምዕ ዘለና ፋርፌች ዝብልዎ እዚ ኣብኡ ኣይበፅሕናን ኣለና ብሓፈሻ ኣብ መንጎ ትራምፕን ፑቲን እንተተገይሩ ትርክብ እውን ፀገም የብሉ ምክንያቱ ኣብቲ ጣውላት ይኮነን ክውዳእ እቲ ኮንቨርሴሽን እቲ ኢኒሽሽን እዩ እቲ ዘተ ሰላም ንምጅማር ጥራይ ክኸውን ዝኽእል ዶናልድ ትራምፕ ኣብ ልዕሊ ዘለንስኪ ምሉእ ሌቨሬጅ ኣለዎ ሓይሊ ኣለዎ ምክንያቱ ኣፅዋር ንሱ ተደሂብዎ ዝገብረ የብሉን ኣብ ልዕሊ ፑቲን ግን ዝኾነ ይኹን ሌቨሬጅ ወይ ዝኾነ ይኹን ሓይሊ የብሉን ስለዚ ምስ ፑቲን ኢኻ ክትራኸብ ዘለካ መጀመርያ ቅድሚ ኩነት ክትቅርብ ኣለካ ድሕሪኡ እቲ ኣብ ኢድካ ስለ ዘሎ እቲ ኤሮፓ ዝበሃል ድማ ካብ ኣሜሪካ ዝበሎ ሓንቲ ቃል እውን ክወፅእ ዘይክእል እዩ ክወፅእ እውን ዓቕሚ የብሉን ስለዚ እዝን ወዲ እዝን ኣብ ገመድ ብምእታው ትኩረታት ከብ ክዓሉ ዝኽእል መንገዲ ኣሎ እዩ ግን ስቲል ኦልሬዲ መራሕቲ ኤሮፓ መርገፂታቶም ዩክሬን ክትምቀል የብላን ብላብላ ዝብሉ ዝነበሩ ሕጂ በዓል ፈረንሳ ንዘለንስኪ ሪያሊስቲክ ክትከውን ጀምር ኢሎም መዛኻ እንታይ ማለት እዩ ብሕፅር ዝበለ ገለገለ ቦታታት ክኸይድ ከም ዝኾነ ትፅቢት ክትገብር ክትክእል ኣለካ እዮም ዝብልዎ ዘለዉ which is nothing surprising ዘገርም ኩነታት ከም ዘይኮነ ርዱ እዩ ሕጂ ኣብዚ ንስማዕ ኩነታት ነዚ ጠጠው ክብል ዘይደልዩ ነገራት ከም ዘለዎ ካብ ምፍላጥ የድሊ from the other day where he talked about Greenland, he talked about the Panama Canal, and he talked about Canada, and he also talked about Ukraine. And he got a lot of questions from reporters about all of these 4 topics. And he said some interesting things, some provocative things, some shocking things. And there's a lot of people wondering what the plan is. What is Trump's plan? What is he trying to do? Is he serious? Is he trolling? Is he half and half? On Ukraine, I think he probably took a step, in my opinion, or finally took a step in the right direction with Ukraine in terms of messaging. Because we have been saying this for a while now, that Trump needs to start sending out the message that Ukraine is not his war. He'll try to get a ceasefire,
يس جي كم نريو زلنا تزبال زلو تقول كومبلكس قداي انديو دونالد ترامب ابزح على في بريس كونفرنس ناتو بزح حرسات تنكيفون بزح سبات سنبيدون اغطيعون نقال سبات دماء او قيسوك خون خليل او قداينا يوكرين كبلس كلوغن حانتا قد اسيت سكم تكمزو سداي زنقر نسو دماء راشا اتكوينات نكو جمرو زقد دا مغنيات كم زنبري قليتو كم دماء مسج ناتو ملختناتو نزوق نتو كينات تطو نقبلو مجمريا بعينا نايراشان بوكنتات نايراشان كريو كم زلنا بمقلات نتكونتات أو كبل زخل سينما قوة جميرو زياس كسمعوا كمل لا زيا فيديوز كرايوا فايرال كوينا زرحوا قوايا Wait and wait and wait some more, hoping to be among the 100,000 Ukrainian refugees the Biden administration has vowed to take in. You know, you got to keep moving. Are there any men in there? I think I only saw one man and like 25 women. That is a lucky guy right there. They're all dead. Oh no. Is that what you're saying? رايوم ديام غازيتا ني MSNBC زبال تلفزيون مدبريو زعبا يوكريناويان ناب امريكانو كخدو تسريعهم زلو زحدك كنستيو وحده دق تبعتي دماني رومي لم جيس تاغوالو كاك زارو كلاس كابزون كلهم كباب اسرا غوال ريس اب اسرا غوال صحده ودنيرو ني بحق ادلنيا كونا لو زود بمسبله تايلوات تستقبلوا مودادا كلهم ميتهم انديوم يلوا كوم مسبله تسحار يغمرو ميتهم مسبله كار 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 ابتي فخلو يوم كاد ما زياتو ني بحكي انتي زري كازي ريلي دحزني مالت هيوت كاخمي زخونا مو Well, I know, but you don't have to say. They wait and wait and wait some more, hoping to be among the 100,000 Ukrainian refugees the Biden administration has vowed to take in. You know, you got to keep moving. Are there any men in there? I think I only saw one man and like 25 women. That is a lucky guy right there. They're all dead. Oh no. Is that what you're saying? سو تسحا كله دحزني كمسلم تايتبل ميتوم يمزولا كمسلم فلت كوي كم هون جن كميل كاي جربني لا كاركاري لا سيغاسو كسع كندي ملاقصي كم زخونت هيوتنا يوكريناويان بمباليو نتكويناتنا اجندا ناتهم تميتكا كم زي لما بالتلفزيون دما كاركاري لو مسيقولكا it's a very irony كم زي يا لاقصي انتي مختب ليها هيوت يوكريناويان بشحاتهم هاليكم مرحتناتهم متيوم تزبلت انفستمنت زغبرنايا وزيو مخنياتو حنت دم كينت ابنا يوكريناويان نموتنا نراشا وتهدروا عقمناتا كمية داخلنا لنا انا بحكي زبلت انفستمنت قبل تي لينسي جرامز بحالنا ساوث كارولاينا دي ولا نورث كارولاينا سنيتر كنديزي كزاربا مشيلكم لو قالوا سنيتر سون تزبلت انفستمنتين عنا زب بمبال حبتنا تريليونات ገንዘብ زلو بوتا كنركب كم نخل كام قمات يدل بمبال نتي كونتات بعين ربحا كم زطمتو دونالد ترامب ግን ኮንዶኾን ካብዚኦም ይፍለኹም ዝብል ተስፋ ቁሩብ ተስፋ ዘሎ ናኾነ ይመጻሉ. But this is Biden's war, and you are getting from the neocons and the neolibs, they're trying to put it all on Trump. An interesting article from Chief Neocon Kagan, basically saying if Ukraine collapses, this is Trump's fault. I mean, that's pretty much the title of his article. If Ukraine collapses, it's all on Trump. So I think for Ukraine, he made an So كم نريم زلنا عبزراي هجي انتهيهم كبلو جميرهم زلو اندحر يوكرين تسعيرا ناي ترامب فولتيو كل نقرنا بترامب كتصقع وقفتنيهم من يوم زيادهم دا اتلانتيك مالت حركابتي اتي ناي كوينات ادفرتايزمنت تزقبر ماجازين ويكا بلاتفورميو دي اتلانتيك كونسل ولا تي فورين ريليشنز دي قال ملزو بحالو زيهم كلاتهم ناي سياي كوينات نمقلاس ويون ناراتيف ناي كوينات نمجمار كوينات نابيغا كخيد غل تاي كون غل نتي اوبينيون ناي تكوينات زسرعو سباتهم مبزحت الميديا اباتهم زوز ارتكلز كمنجنا تتكمي دزارب شو important statement with Ukraine. He also talked about NATO and Ukraine and NATO and Biden and all that stuff. Anyway, where would you like to begin? We've got four areas, four countries, four regions, four disputes, I guess you can call them, that we can talk about. Which one should we start off with? I just before we do that, I'm just going to say one thing, which is that we got a genuine press conference. We actually got a press conference. Now, we haven't really had that for a very long time. Donald Trump, in his first term, also did press conferences. We have hardly had no real press conference at all over the last 4 years for the reasons we all now know. We know. سنتايب لالو قد مزربا مجمارهم نمجمريا دحر 4 عامت بريس كونفرنس رخيبنا لنا كبو هبرينا لنا يلو سلامتايمكم زبل زلو بايدن اب بريس كونفرنس متي يزاربني حدا حتوتات تزحتو اوريدي بصحف يوهبو
ነተን ብጽሑፍ ዝተዋህበ እውን ብትክክል ኣይምልሰኒ እዩ ስለዚ ኣብ ነፍሲ ወከፍ ፕረስ ኮንፈረንስ ጉዱ ስለ ዝወፅእ ዝነበረ ኣይገብርኒ ነይሩ ዶናልድ ትራምፕ በንጻሩ ጉድ ይውፃእ እግርግር ይውፃእ ዘረባ ይውፃእ ኣብ ፕረስ ኮንፈረንስ ብዙሕ ሕቶታት እዩ ዝመልስ ብዙሕ ጫውጫው ድማ ይፍጠር በገኝ እዚ ግን ከም ሓደ ልሙድ ፖለቲካዊ ተርእዮ ናይ ኣሜሪካ እዩ ኣብ ኣሜሪካ ፖለቲካ ናይ ኣሜሪካ ልሙድ ተርእዮ እዩ እቲ ፕሬዚደንት ፕሬስ ኮንፈረንስ ክገብር ክኽእል ኣሎ ካብ ግዜ ናብ ግዜ ኣገደስቲ ሕቶታት ድማ ክምልስ ክኽእል ኣለዎ ኣገይ ዶናልድ ትራምፕ መበል ካልኣይ ግዜኡ ድዩ መበል ሳልሳይ ግዜኡ ዝገብሮ ዘሎ ነዚ ኩነታት እዚ ኣብ ነፍሲ ወከፍ ዝገብሮ ድማ ብዙሕ ነጥብታት ከውፅእ ክኢል ኣሎ ስለዚ ኣገይ እዚ እውን ሓደ ፅቡቅ ተርእዮ ክበሃል ከም ዝኽእል እዮም ዝነግሩ ዘለዉ ሕጂ ቁሩብ እስኪ ኣብ ኔቶ ገፅና ንመለስ ኔቶ ከንታይ ይብል ይኸውን Oh, how are you doing? It's very good that we have this meeting today here in Ramstein. First of all, because we need to do everything possible to make sure that Ukraine has what it needs in terms of training, in terms of equipment, to prolong the fight and to prevail in this fight, which of course started in February 22 with the massive onslaught of Russia on So እዚ ብጀካ I think በዓል ማርቴሎ ስለ ዝኾነ ኩሉ ነገር ከም መስመር ኮይኑ ዝርድኦ ነፍሲ ወከፍ ነገር ድማ ብኩናት ጥራይ ክፍታሕ ዝደሊ ስለዚ ኔቶ ክበሃል ከሎ ብጀካ ኩናት ካለ ናይ ሰላም ቋንቋ የብሉን ሰላም ከነምፅእ ኣለና ክብል ኣይትፅበዮን ኢኻ ምክንያቱ ተልእኾናቱ ኩናት ንምንዋሕ እዩ መን እዮም እቶም ስፖንሰርስ ናቱ እተን ኣፅዋር ዘፍርያ ካምፓኒታት እዩ ናተን ኣጀንዳ እዩ ከሳልእ ዘሎ ናተን ኣጀንዳ ንምስላት ድማ ኩናት ብፍጹም ጠጠው ክብል የብሉን ዩክሬን ሓደ ሰብ ክሳብ ተርፋ ክትዋጋእ ክትክእል ኣለዋ ንሕና ድማ ኣፅዋር ክንቦም ክንክእል ኢና እናበለ እሱ እዩ ትዘረባ እዚ እቲ ኔቶ ዝበሃል ብተወሳኺ ጠቕላላ ኣብ ኩናት ጥራይ ነኺሱ ይኸይድ ከም ዘሎ ዋላ እውን እቲ ኤሮፓ ዝበሃል እውን ካብቲ መንፈስ ናይ ኔቶ ምክንያቱ ነቲ ኤሮፓ ዝበሃል ኔቶ እዩ ዘመሓድሮ ዘሎ እዩ ዝበሃል ኣብ ዝዋን እዚ እቲ ኤሮፓ ሕብረት ኮሚሽን ሽማዊ ዳኣሉ እምበር ብድሕሪ መጋረጃ ኔቶ እዩ ተቆፃፂርዎ ዘሎ ካብ ኮቪድ ጀሚሩ ኣሜሪካ ኔቶ ናይ ኣሜሪካ እዩ ኔቶ ድማ ነቲ ኤሮፓ ሕብረት ተቆፃፂርዎ ዘሎ ንሱ እዮም ዝብሉ ስለዚ ተስዋይ እቲ ኤሮፓ ሕብረት ካብቲ ናይ ኔቶ ዝፍለ ሓሳብ ዘይብሉ ጀስት ሓደ ዓይነት ሰባት ኡርሱላ ቫንደርላይን ትብሎ ነዚ ናይ ኔቶ ጀነራል ሰክረተሪ ዝብሎን ክልቲኡ ሓደ እዩ እቲ ሓደ ካብቲ ሓደ ይፍለኒ ስለዚ ዩ ጀስት አንደርስታንድ ክልቲኦም ኣብ ሓደ ዓራት ደቂሶም ዘለዎ ሰባት ምዃኖም ይበርሃልካ ማለት እዩ እዚ ኩነታት እዚ ድማ እቲ ኔቶ ዝሓሰቦ ነገር ስለ ዘለዎ ጥራይ ሓደ ብዚኣ ብዛዕባ ክዛረብ ከሎ ሰሚዐ ነይረ ስኮላርስ ከዚያ ስምዕዎም ሳዕ ክንደይ ኣብኡ ስራሕ ይስራሕ ከም ዘሎ Well, the only reason I can think of is that there is a plan in the leadership of the deep state of NATO to go to war against Russia. That's the only explanation. Why would you try to weaponize the populace of a major country bordering Russia to a war against Russia? I don't see any other point than there is an aim. There is an aim to bring upon a war with NATO and Russia. And we would, of course, be on the forefront. So, እዛ ዘረባ እዚኣ ኣብ ብዙሕ ቦታታት ትድገም ዘላ ዘረባ እያ ኔቶ ዝበሃል መዓስ ምዃኑ ዳዩ ኤግዛክትሊ ዘይተፈልጠ እምበር ምስ ራሻ ኩናት ክገብር ከም ዝደሊ ዘሎ ኣብቲ መደብ ናቱ ከም ዘሎ እዩ ዝንገር ዘሎ ኣብ መደብ ናቱ ኔቶ ዝበሃል ሓይሊ ምስ ራሻ ኩናት ይደሊ እዩ ባይ ዘ ወይ ነዚኣ እውን ፕሬዚደንት ኢሳያስ ፅቡቅ ገይሩ ተዛሪቦ ነይሩ ኔቶ ደኺሙ ስለ ዝነበረ ንኔቶ ንምብርባር ሓያል ፀላኢ የድሉ ነይሩ እሱ ድማ ራሻ ይበሃል ስለዚ ንራሻ ክትሓርም ክትብገስ ከለኻ እቲ ኔቶ ዝበሃል ንክበራበር ዝለዓለ ሓይሊ ንክህልዎ ናይ ኣሜሪካ ኢድ ስለ ዝኾነ እሱ ድማ ኣሜሪካ ኣብ ኤሮፓ ሙሉእ ኮንትሮል ንክህልዋ ተኽእላ ተባሂሉ ተገይሩ and it worked perfectly ኔቶ ሬላቲቭሊ ኣብ ወታደራዊ ኣቃውማ ናቱ ካሊእ ግን ፖለቲካዊ ኣቃውማ ናቱ ሓያል ዝኾነ ንኤሮፓ ዝዝውር ዘሎ ኩነታት ኢና ንርኢ ዘለና by the way ኣብቲ ናይ መበል 75 ዓመት ናይ ኔቶ ኣብ ዋሽንግተን ዲሲ ገይሮሞ ዝነበሩ ፅምብል ኣሜሪካ እንታይ ኢላቶም ካብ ሕጂ ንድሓር ጉዳይ ናይ ኤሮፓ ኔቶ እዩ ክመርሖ ንሕና ካልእ ጉዳይ ስለ ዘለና ኢድና ከነውፅኢና ብመርሕነት ናይ ኔቶ ክቕፅል ኢሎም ስለዚ እቲ ኔቶ ዝበሃል ንኤሮፓ ንሱ ከመሓድሮ ስለ ዝኾነ ኔቶ ድማ ነቲ ኩናትን ነቲ ኩነታትን ክመርሖ እዩ ክብሉ ከለዉ ኤግዛክትሊ ነቲ ኣጀንዳ ናይ ኣሜሪካ ብመንገዲ ኔቶ ክትግበር ከም ዝኾነ ከምኡ ድማ ኣብዚ እዋን እዚ ተስዋይ እዚ መራሒ ናይ ኔቶ 10 ግዜ ናብትናኸደ ነቲ ኩነታት ክዝውሮ ዝፍትን ዘሎ እዚ ሓደ ርኡይ ለውጢ እዩ እዚ ከዓ ኣሜሪካ ኣብ ቀደም ከምኡ ክትገብር ከም ዝኾነት እውን ይንገር ነይሩ እዩ ኣሜሪካ ኣብ ዘበነ ዶናልድ ትራምፕ ወይ እውን ኣብ 2025 ፎከስ ናታ ቻይና ይክኸውን ካብ ካልእ ወፂኣ ሓይላን ኩሉ ነገራታን ኣብ ቻይና ፎከስ ክትገብር ክትክእል ኣለዋ ስለዚ እንድሕር ጉዳይ ናይ ዩክሬን ዘይውዳእ ኮይኑ
داركو دازيك الكوينو دايم كوغبرو نابي أوروبايان كوغحفوهم بمرحلة ناينيتو سلازي صحاتكم نزي سلينا بالكم كيدو أنا ناقد ملو حيلنا أتوكرونا أب قداي ناي تشاينا هنقبرنا يبلو جن أجايد بتي ناي إيران دمالو إسرائيل زبهال دما أب تشاينا قصهم تقليلهم كخد سلو زي دليو تي ناي إيران زبهال دراما دما كقد سلي ناي كي بحري ناي حوت زبهال ونالو أجاين أمريكا كله زحيلنا تا ناب تشاينا كتتوكريا تدلي تشاينا ناتي بير كومبيتيتوريات أنتي مكنا قنتين مورادرتين أي تشاينا مس تشاينا فيتني فيت كجت أمزلن ويني تشاينا أتوكير أكثر زلني يمزول زلوجن الزخول تشاي أمريكا كميلهم ناس زاربوا قالوا تشاينا كل جينا قدم 10 عامات أبيلهم وقدمي ونتخونه تقدم أي سكاتناتهم أمريكا مخانتر ديوا مال لذي أمريكا فوكس كيرهم كل عينة بالدلوات يقبر له بخطبهم ملو بملو independent sovereign country كون أبهم كمركز كم زي بلو الذي كمت أنا سفحت الديجاتات بمقبار hydroelectric power يمنج ولو ناي سولار سفحتي بوتات بروجكتات بمقبار بسولار ويمن بخال عينة بويند إنرجي كما تستغل اللي كل دما ستو زي أخلا دما كابراشا سبفيز غوني عبي بايبلاين بمسرح غاز كانت خبراشا كم زغل مسراشا زلو امقوت زلو زمدنا ممليس كافتين كبتخ زيك العينة زمدنا دما يمسرت له سلازي تشاينا كل جينا every second ناي معرتي نتزلو ناي راش ناي أمريكا سقات نمكات كمتصوم زغل كونتات أرحيقهم سلو زتمتو أمريكا بزح شوية خلا they are doing the right things and yeah تكونتات الجن ملز أوروبا بزح هذا فيديو جيروم نيرامس كسمعوه. Financing its rearmament is a difficult balance for the EU. On the one hand, public finances are in the red. On the other hand, the Russian threat and the prospect of a US isolationist retreat are looming over Europe. In the wake of the war in Ukraine, أوروبا هذا روي زغنة تجمع قاتي مالو. بسلام كينبرو بتمرحتي سلام أي مرتون له. بكينات خدود ما هذا توتدروا حيلناتهم جينا يتبجسنا له. هذا بوليس دما كأمي كالونا له. حبراونا أوروبا وتهدروا عامنك هانتو. نيتون تخونا دما أبيدون كم زي كوني فلتيم أمريكا أبقله أي كاردو خطبهم كم تخن غلهم. سلزي دايليما أتوار كجزون كيفرين دما مبزعتن هجرات أبكو طباق لولا زلوا باجتنا تندما أبك أي حاتي زليو. سلزي دايليما يبرو نبحق أب مفتح زي بلو شجري عقاتي ممزل أوروبا. زك بهالكله تغلى لما الرجع يبلو من وين أمارات يبلو من مالته يكون. راين تايو تفرحنا أوروبا. أبحاد علامة كبرت حي كالنا له أبحاد علامة كبرت أصل زي كاله نايتو زخونة وتهدروا حيلي كأم دما أي كالنا له بر اتحسابات ناتنا وتهدروا ممكن هنسأل لنا وتهدروا بقعدنا كعبلو أب أمريكا ترايت تدخل كل كاوي وانت تسقي كامخات أي واتسوني وكابزب لنا ويهم جرو زربا حديو بتكبر نجارات كتجبر في تصعد ما كاليو بتكبر دما يجبرون are on the table to finance the continent's defense, such as buying weapons together. However, the specific needs of member states in terms of armaments sometimes hinder this form of cooperation. The starting point needs to be what do we need to spend money on together to increase efficiency, become more cost effective, reduce the cost of what we're doing. I mean, talk about hypersonic missiles, air defense, cyber, satellite. These are all. So, as it was a long senior fellow with Baldalo, so حفشة أوروبا هذا كابتي كم كوات أنا زخلي زبلوه استراتيجي ويون من قدي بحبار كوينهم أسوار كجزون بحبار باجت كيرهم كسرحون حسب سبقي economy of scale كبرنا يقلي بجملة بزح كنجز لنا غير أبعد هذا ما تسمع عنه تنحيلن كلوانا يقلي بلو سجم أبتكبار تنهجرات أو تزلوا قاليهم كوينات هيدليانين قالن تكوينات سقعت اللوي بلو كهلو هجرات ما إذا كوينات إذا بعلنا فترة زلنا سجم بر نبحق سقعت هاللي يكون نبلو سلزي سمع عبدن أبلات هجرات يلن الكوميشن بينه دمان إذا نجار زخ جبره مانديت يبلون قال نجارات كجبر خلقن بعبي نقول هجرات تقيتو كجبره هيكلني سلزي البيروقراطية أمامهم زلوا ولا هجرات نامنت مع الجرمن وتهدراوي إنفستمنت كم زد اللي فلتيهم بمن قد أوروبا حبرت قد تخكلني إنفستمنت كم زي جبر كلن هجرات فلتاه نتو كوميشن السلطان دحريبه متجنزب أبزيد اللي ننا أمريكا كامباينتات نما جابريا دعاي كتفت جنزمبر بتخكل أوروبا إندستري هنيسوم صبوا نجار كجبريهم زبل أمنات يلا
ምክንያቱ እቲ ኣብ ብራስል ዘሎ መንግስቲ ሓደ ነቲ ገንዘብ ኣብ ናቱ ቤት ፅሕፈታት ይኩድኦ ብጣዕሚ ቢሮክራቲክ ዝኾነ ከባቢ 60,000 ሰራሕተኛታት ዘለዎ ኣርማዝ ዝኾነ በቃ ዝሃብካ እንተሃብካ ቫኪዩም ክሊነር ይብልዎ ከምዚ ጓሓፍ ዝስሕብ ዓይነት ማሽን ዓይነት ነቲ ገንዘብ ሰስሒቡ ዝውሕጦ እምበር ንደገ ንኻልእ ፕሮጀክታት ብዙሕ ክገብር ዝኽእል ኢንስቲትዩሽን ኣይኮነን እዩ ዝበሃል ስለዚ ኣብ ከምዚ ዓይነት ቢሮክራቲክ ኦርጋናይዜሽን ገንዘብ ብብዝሒ ስለ ዝሃብካ ዝመፀካ ለውጢ ክህሉ ይክእልን እዩ ብግምጣሉ ግን ኣጋይን እቲ ዘሎ ድሌታት ግን ከም ዝንሪኦ ዘለና ናይ ኣውሮፓ ነዊሕ ዓመታት እያ ጌራ ከምዚ ክትዛረብ ገለ ነገር ክንገብር ኣለና ሃይፐርሶኒክ ሚሳይል ክንገብር ኣለና ይብሉ ዓለም ኣበይ በፂሓ ኣላ ራሻ እንታይ ዓይነት ሃይፐርሶኒክ ሚሳይል በፂሓ ኣላ ቻይና ኣበይ በፂሓ ኣላ ኣሜሪካ ኣበይ በፂሖም ኣለዉ ኤውሮፓ ጠቕላላ ኣለዉ ኤር ዲፈንስ ሲስተም ናቶም የብለዎም ካብ ኣሜሪካ ገዚኦም እዮም እቲ ፔትሪዮትስ ዝበሃል ወይ እውን ገለ ዝገቡ ዝፍትኑ ዘለዉ ካልኦት ሃገራት ኩለን ናተን ኣለዋ ቻይና ናት ኣለዋ ራሻ ናት ኣለዋ ኤውሮፓ ግን የለን ኣብ ናይ ሳይበር ሴኩሪቲ ሳተላይት ሰብ ሰማይ ነብስኻ ኢንፎርሜሽን ናትካ ኣብኡ እውን ብዙሕ ኣይኮኑን ዘለዉ ስለዚ ኣብ ብዙሕ ኤሪያስ ንሴኩሪቲ ናቶም ንቁጠባ ናቶም ንመፃኢ ናቶም ዝምልከት ገና ኣይተበገሱን ኣለዉ እዚ ኸ ውፅኢት ናይቲ ኣመና ኣብ ኣሜሪካ ተፀጊዕካ ምኻድ ዝፈጠሮ ነገር እዩ areas where if we work together, drone warfare also, if we work together in these areas, we will really get more bang for the buck. European common debt through Eurobonds could help finance the rearmament, but supporters of fiscal orthodoxy like Germany remain reluctant to borrow jointly. Always has to be shorter. The idea behind more EU joint borrowing is the fact that quite a few member states have problems with their national finances, and here this would be in a way then to use the collective power of the EU as a borrower to make it in fact cheaper to borrow. So ሓንቲ ምርጫ ከም ዝብልዋ ዘለዉ ብሓደ ተኣኪብካ ከም ኤውሮጳ ሕብረት ብእኩብ ክልቅሑ ተለቂሖም ንክገብርዎ ትሕቶ ግን ብዙሓት ሃገራት ኣይሰማምዓሉን እየን ከም ዝብለኩም ፀናሕኩ እቲ ኤውሮጳ ሕብረት ሙሉ ብምሉእ ነቲ ዝተዋሃቦ ነገራት ንቁም ነገር ክጥቀመሉ ይኽእል እዩ ዝብል እምነት እውን ስለዘየለ ማለት ምስቲ ቢሮክራሲ ናቶም ምስቲ ካልእን ብዙሓት እቲ ኤውሮጳ ሕብረት ዓቕሙ ክውሕድ ከም ዘለዎ እምበር ክወስኽ ከም ዘለዎ ኣይደልዩን እዮም again ንመለስ ኣብቲ ኔጎሲዬሽንስ He has repeatedly sought security guarantees to end the war, and he wants the US to provide them. But Donald Trump is not about to send US soldiers to uphold a peace in Europe. So that job will fall on Europe. And finally, factor number 3, will Trump actually follow through on his campaign promise? In public, he has expressed sympathy with Putin. He says he understands why Russia invaded Ukraine. You know, a big part of the problem was Russia for many, many years, long before Putin said you could never have NATO involved with Ukraine. Now, they've said that that's been like written in stone. And somewhere along the line, Biden said, no, they should be able to join NATO. Well, then Russia has somebody right on their doorstep, and I could understand their feeling about that. So, እዚ ዘረባ ናይ ዶናልድ ትራምፕ ናይ ብሓቂ ንብዙሓት ሰባት ዘገረመይ ነይሩ ሓቂ እዩ ፍሉይ ነገር ኣይኮነን ኣብዚ ክንደይ ግዜ ዝተዛረብናዮ ብዙሓት ስኮላርስ ተዛረብዎ እዩ ብዙሓት ነቲ ኩነታት ብቐረባ ዝፈልጥዎ ፅቡቅ ገይሮም ተዛረብዎ እዩ ራሻ ሳከት ካብ ኣለልህዋ ከምቲ ብሊንከንን ናቱ ሚድያን ዝብልዎ ዘይኮነ ሓፊሉ ንዩክሬን ክወረየ ንራሻ ሕብረት ሶቪየት ክመልሳ ኢሉ ከምዘይወረረ ኩሎም ነቲ ኩነታት ዝፈልጡ ፅቡቅ ገይሮም እዮም ዝፈልጥዎ እዚ ኩናት እዚ ደይ መደይ ለኣሜሪካ መንገዲ ኔቶ ጌራ ኣብ ኣፍንጫ ናይ ራሻ ክትመፅእ ንራሻ ንምብትታን ዝነበሮም መደብ ንምትግባር ዝገበርዎ ስለ ዝኾነ ዘይተርፍ ንዩክሬን ወሲዶም እውን ካብ ዘይገድፍዎ ስለ ዝፈለጠ ስለዚ ኩሉ ገና ኣብ ዩክሬን ከይመፅእ ከሎ ክንዋቆም ክንክል ኣለና ምክንያት ኣብ መሬትና እንተመፅኦም ንመሬትና ከጥፉ እዮም ኣብ ውሽጢ መሬትና እንተኮይኑ እቲ ኩናት ድማ ዝፈጠረና ዝኽእል ፀገም ካሊእ ክኸውን ብምባል ነዚ ኩነታት ንርኢ ኣለና ዝኾነ ዶናልድ ትራምፕ ነቲ ናይ ራሻ መርገፂ ምቕባሉ ጥራይ ብዓይኒ ናይ ራሻውያን ዓብ ተቐባልነት ክህልዎ ከም ዝኽእልን ነዚ ክብል ብምኽኣሉ ድማ እቲ ኩናት ንራሻ ክሳዕ ክንደይ ስትራቴጂካዊ ኣገዳስነት ከም ዘለዎ ስለ ዝርዳእ ዘሎ እቲ መፍትሒ ክገብሮ ዝኽእል ወይ እውን ኣብቲ ኔጎሲዬሽን ክግበር ዝኽእል እውን ኤግዛክትሊ ናይ ራሻ ሴኪሪቲ ኣብ ግምት ዘእተወ መፍትሒ ክገብር ከም ዝኽእል እዚ ኸኣ እቲ ትኽክለኛ ውሳነ ክኸውን ዝግብኦ እዩ ንኣብነት ዩክሬን ብዝኾነ ይኹን ኣካል ኔቶ ክትከውን ከም ዘይብላ ተወሳኺ ድማ ዶናልድ ትራምፕ ሰራዊት ናቱ ኣብ ዩክሬን ክእቱ ከም ዘይደሊ ብሓፈሻ እዛ ጉዳይ እዚኣ ካብ ዶናልድ ትራምፕ እዩ ተስፋ ኤውሮፓ ዝበሃል ጠቕላላ ኣብ ናይ ሰላም መስርሕ ዘየለ ኢንስቲትዩሽን ኢና ንዛረብ ዘለና ኮይኑ ተሪፉ እቲ ናይ ሰላም ኩነታት ካብ ዶናልድ ትራምፕ ክመፅእ ዝኽእል ዶናልድ ትራምፕ ፅቡቅ ተበግሶታት የርኢ ኣሎ ግን ኣገን ኣብታ ኩርሲ በፂሑ ነታ ጉዳይ ክሳብ ዘይገበራ ተኣማሚንካ ከምዚ ክኸውን እዩ ክትብሎ ትኽእል የለን
ንሕና ድማ ነቲ ኩነታትና ተኸታተልና ናባኹም ከነምፅኢና ኣይሆፕ ካብኡ ገለ ነገር ንምሃር ኣለና ክንከውን ተስፋ ገብር ከም ወትሩ ነቲ ስራሕና ላይክ ብምግባር ኮሜንት ብምፅሓፍ ርእይቶኹም ምፅሓፍ ሰብስክራይብ ብምግባር ሼር ብምግባር ትሕግዙ ዘለኹም ካብ ልብነ መስግን ከምኡ እናገበርኩም ቀፅሉ እቲ ክንገብር ብዙሕ ግዜ ኢና ነጥፍእ ሓገዝናትኩም ድማ ናብ ካልኦት ከም ዝበፅሕ ይገብሮ ንዓና እውን ነቲ ስራሕና ሰብ ከም ስለ ዝርዮ ሞራል ይህበና ማለት እዩ مزيا خقتفكم أبز وانزي بزحات بانكتات أب أمريكا أب أوروبا أب كال كورنعنا عالم يتفشون بانكرابت يخونون علو سلزي جنزبنا أب حدا بانك زي كنا أب استفل عليه بانكتات كان السجاجرو يمحسنكم كالاي جنزب كاب بانك ولا بزح جبر دامبر أو كف بمبال تقمية بلون سلزي أب استفل عليه asset classes أب بركتات أب كريبتو أب كالوت عينات كم بعل وركون إنفست هم جبرو كن كلا لنا diversification سلزد لينا سالساي دما تكنولوجي ناتغير خي كله نحنا معريو خنسقوم كنمهارن كنفلتو كنبقاس علينا